ማኖ ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ ብእግዚአብሔር ኣቦ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ኩሉ ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን። ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቡ ተቐመጠ። ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግሥቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ ብመንፈስ ቅዱስ ንኣምን። ምስ ኣብን ወልድን ክንሰግደሉን ከነመስግኖን ብነቢያት ዝተናገረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን። ሓጢአት ንምስስራይ ብሓንቲ ጥምቀት እውን ንኣምን። ትንሣኤ ሙታንን ንዘለዓለም ዝመጽእ ህይወትን ተስፋ ንገብር ኣሜን። ጎይታ ጸሎትና ሰሚዕኻ ሓጢአትና ሓደገልና ችርያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብርክስኻን ምልአት እየን። ኦ ንኹሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓያላት ምሳና ኩን። ምክንያቱ ኣብ ግዜ ሽግርናን ጭንቅናን ብጀክኻ ረዳእ ኣይብልናን። ወኣምላኽ ኣባና ሓደር ንበደልና ይቕረታን ምሕረትን ግበረልና። እቲ ብድሌትና ዝገበርናዮ ብፍላጥን ብዘይፍላጥን ዝሰራሕናዮ ስውርን ጉህዱ ዝኾነ ሓጢአትና ምእንቲ እቲ ኣብ ልዕልና ስመ ቅዱስ ስምካ ልክዕ ጎይታ ይቕረበለልና። ኦ ጎይታ ከም ምሕረትካ ዳ እምበር ከም ተግባርና ኣይኹን። ኦ ጎይታ ከም ምሕረትካ ዳ እምበር ከም ብዝሓጢአትና ኣይኹን። ኦ ጎይታ ከም ምሕረትካ ዳ እምበር ከም ብዝሓጢአትና ኣይኹን። በከመ ምሕረትከ ኣምላክነ ወዓቆበከ አበሳነ በከመ ምሕረትከ አምላክነ ወዓቆበከ አበሳነ በከመ ምሕረትከ አምላክነ ወዓቆበከ አበሳነ ቡቃት ግበረና ብምስጋና ከምዚልና ክንጽሊ ኣብ ሰማያት ትነብረና ስምካ ይቀደስ መንግስትኻ ትምጻእ ቃልካ ምሳእ ሰማይ ከም ድማ ምድሪ ይኹን
ገራና ለማሃበልና ሕናን ዝበደሉና በደሎም ከም ዝሓለፍናሎም በደልና አበሳና መንግስትን ኃይልን ክብርን ዘለዓለም ናትካ እሞ አሜን። ወግዘት ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለካ ስብሐ በንስቲ ብረኽቲ ኢኺ ረማሕፀን ኦም ተጸጋ እግዚአብሔር ወፍስቲ ደስ በልኪ ኃጢአትና ሰሬልና አፈቁር ወድኺ ኢየሱስ ክርስቶስ ምእንተና ምሕረት ለምንልና አሜን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኹም ብቃል ብሓሳብኹም ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምንቲ ቅዱስ ስምካ ኢልካ ተዓርቀና ንሕደገልና ወአምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልአካ ላእኸልና ፀጋን ብርህራየን መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብሪ ውዳሴ ግርማን ዘለካ ማዕረኻ ምስ ዝኾነ ወሃብ ህይወት መንፈስ ቅዱስን ምስጋና ይግባእካ ሕጅን ንዘለዓለም ዓለምን አሜን። ድሕሪ ነብሲ ወከፍ ጸሎት ድሕሪ ነብሲ ወከፍ ሰዓት ዝጽለ ጸሎት ኦ ጎይታ መሐረና ምሕረትካ እውን ኣብዝሓልና ኦ ኣብ ነብሲ ወከፍ ሰዓትን ግዜን ኣብ ሰማይን ምድርን ብክብረት ትስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ሩሕሩሕነቶም ኣነ ዝቐዳማዮም ሓጢአተኛታትን ትምሕር ንሓልጢ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምንቲ ዝፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማነና ትቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና ውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእን ካብ ኩሉ ሓዘንን ስቅያት ትብርድኣና በህልውናም ክንዕቀብ ብቅዱሳን መላእኽቲ ክሓልወና ናብ ወደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ኣድለና ንስኻ ንዘለዓለም ብሩኽ ኢኻ አሜን። ብምስጋና ከምዚ ኢልና ክንፅሊ ብቕዓት ግበረና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ንሕና ዝበደልና በደሎም ከም ዝሓደግናሎም በደልና ንዓሰና ደገና ካብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ሕሊና ከድንግል ኢኺ ብስጋኹን ድንግል ኢኺ እንደ እግዚአብሔር ጽባኦት ጎይታ ሰራዊት ሰላም ለኩልኩም ስኺካ ንስ ብርኽቲ ኢኺ ፍረከርስኩም ብርኺ ወምልተ ጸጋ እግዚአብሔር ምሳኺ እፍሰት ደስ በልኪ ሓጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ናይ ረቡዕ ሊጠን ኦ ጎይታ ምሕረትካ ኣብ ልዕልና ቀልጥፋ ትውረድ ብርሃን ገጽካ ድማ ኣብ ነፍስና ይኹን ዘዕድነና ምሕረትካ ይምጻእ ዘሐጉሰና ሕያውነትካ ይገለጽ ኦ ጎይታ ካብ ኩሉ እኩይን ካብ ኩሉ ስህተትን ሓልወና ከምቲ ትዛረብካየ ድማ ተቐበለና ኣብ መንጎናን ኣብ መንጎኻ ሰላም ግበር ነተጋገየና ባኻ ትመርሰት ትኽእል ንስኻ ኢኻ እሞ ኣብቲ ቁጥር ዘይብሉ ቦታኻ ንሰግደልካ ኣለና ናባኻ ኣብ ዝኦናሉ ግዜ ትሰምዓና ድኻምና ትፀውርን ሓጢአትና ትዕገስን ንስኻ ኢኻ ከመይ እግዚኣብሔር ኣምላኽና ንስኻ መሓሪ ኢኻ እስመ መሃሪ አንተ እግዚአብሔር አምላክን ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለመሃበና ንሕና ዝበደልና በደሎም ከም ዝሓደግናሎም በደልና ንዕሰና ደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጸባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረከርስኩም ብሩኽ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዚ ዓለም ዝተገለጽካ ንደቂ ሰብ ክትካናኸንን ከተዕንቢልካ ኢኻ ምሕርያትካ ሰናያትን ንስኻ ኢኻ እሞ ንዓይኒ ባሪኻ ኩሉ ሰዓብቲ ሰናያትካ ሃበኒ ንህዝብኻ ምድሓንቲ ምስኻ ኢኻ ክትርአ ብፍቓድካ ተገለጽካ ከማኻ ከመሓርን ቅዱስን ኣምላኽ መን ኣሎ ሕጂ ድማ ከም ዝፍቕርኻ ዕረበለልና
كم عبيت مرات كادم أبسانا دمسس لمن كل ساعة نزل عالم أمين نايسر كليتون أو أبشبل تنبرام لخنا بملاءات التمسجان تودسن ناب قدس ما دركاز خون دارش كن أتوز عدل كان نسخايخا مسجانا قدسنا هنعصب نايسر كمسجانا خون فيلكا مسجانا كلنا محسن تان لما نتقبل سمام سركان السوء سنايج أنا ما أذاب ابنة هبنا نخلنا بزي مجنقم زي سرتم زي ما أنك فنحلو نجرنا كم من دلات نعيتنا دما كم نبعث نفسنا كم نحتيات متعدحن بصلاه كلهم تم كفتره عالم زسمرخا مستنبا خازر حنا حوسنا بحد ود خمس انس منفس قدسن مسغانا صنعتن بو زلك عالمن كل ساعه نزل عالم امين يزيني ولا عالم عالم بأنت سلاسيك زيو تستحل بأنت سلاسيك زيو تستحل بأنت سلاسيك زيو تستحل بأنت هلاويك زيو تستحل بأنت ردتك زيو تستحل بأنت لدتك زيو تستحل بأنت مايصنا زصورك زيو تستحل بأنت عيداويها لقسساك زيو تستحل بأنت عبراجيها لها كفاك زيو تستحل بأنت عطفاتها لها صناك زيو تستحل بأنت كنافرها لساماك زيو تستحل بأنت زبانا زهازلك زيو تستحل بأنت عيقاريها لانس سوا مثلك زيو تستحل بأنت بزرتك زيو تستحل بأنت طنقتك زيو تستحل بأنت صومك زيو تستحل بأنت همامك زيو تستحل بأنت تهوزتك زيو تستحل بأنت صفاتك زيو تستحل بأنت زسلبو كدانك زيو تستحل بأنت كسفتك زيو تستحل بأنت قرآتك زيو تستحل بأنت قنوتك زيو تستحل بأنت سقلتك زيو تستحل بأنت موتك زيو تستحل بأنت ركزتك بوبك زيو تستحل بأنت وزتك دمك زيو تستحل بأنت جنزتك زيو تستحل بأنت زهرك زيو تستحل بأنت بكايا لأمك زيو تستحل بأنت حزنا لأمك زيو تستحل بأنت قارا لأمك زيو تستحل بأنت تنسائك زيو تستحل بأنت
እርገትከ እግዚኦ ተሳሃለ በእንተ ስጋከ ወደምከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን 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 መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለን ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ አነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘወረድከ ቅድስት ድንግል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስምዓነ አምላክነ ወመድኃኒነ ዘተጠብለልከ በአጽርቅት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለስ ሶን በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተገዘርከ አመሰምን እለት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስምዓነ አምላክነ ወመድኃኒነ
نسبحك بانتئانه سمعنا أملاكنا ومداننا تعزز كما قرب انتيانا أملاكنا ومداننا تتمك بيرانوس بانتئانه سمعنا أملاكنا ومداننا زصوم كأربع مالت وأربع ليالي لتبنتيانا أملاكنا ومداننا تتمكر كبقدام بانتئانه سمعنا أملاكنا ومداننا زهرك حواريات الانتئانه أملاكنا ومداننا أسسبك وسالم بانتئانه سمعنا أملاكنا ومداننا زمانك قال وانجيل بانتئانه أملاكنا ومداننا تعصبك اقرا الرائك بانتئانه سمعنا أملاكنا ومداننا زهزوك أيهود بانتئانه أملاكنا ومداننا عصرك دريت بانتئانه سمعنا أملاكنا ومداننا زسحبك كما بقي بانتئانه أملاكنا ومداننا زهتتك كما سراك وفيات بانتئانه سمعنا أملاكنا ومداننا زعكموك وستعود بانتئانه أملاكنا ومداننا تصفوك ملتهتك بانتئانه سمعنا أملاكنا ومداننا
صلبوك كدانك بنتيانا أملاكنا ومدانينا ክርስቶስ ዘቀሰፉከ ዘባነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይበንቲአነ አምላክነ ወመድኃኒነ ክርስቶስ ዘተኮራይከ ርእሰከ በእንቲአነ ስምዓነ አምላክነ ወመድኃኒነ ዘአስተኬጸሎከ አክሊለ ሶክ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአጽሮከ መስቀለ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰቀሎከ ዲበ ወገብሪከ በእንቲአነ አምላክነ ወመድኃኒነ ዘሰቀሉከ ዲበ ዕፅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአስተርዮከ ቢአዘ ምስላ ሞት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተአገስከ ጽዕለተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአውሃዝከ ደመ ወማየ በእንቲአነ ስምዓነ አምላክነ ወመድኃኒነ ክርስቶስ አውረዱከ እመስቀል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ
ومدهانين زودايك وسازهر بنتي آني سمعنا أملاكنا ومداننا كريستوس تنساك مسالست لتبنتي أنا أملاكنا ومداننا كريستوس أرك وسط سمايات بنتي آني سمعنا أملاكنا ومداننا كريستوس زفنوك منفسك بانتيانا أملاكنا ومداننا كريستوس زتمت داقم بسبهات بنتي آني سمعنا أملاكنا ومداننا كريستوس زتكني هيوانا ومو كان بانتيانا أملاكنا ومداننا تسفهم لكل أطناف مدر سمعنا أملاكنا ومداننا تسفهم لكل أطناف مدر أملاكنا ومداننا كريستوس تسفهم لكل أطناف مدر سمعنا أملاكنا ومداننا وكايبنا سبب قال نقص كلنا مريم أمنا وأمه لأجينا وداننا إيسوس كريستوس نسل ونحاسس نسبق ونودس بيت عمرها بزها لأما سبعات نقص إلا تنبروا تنسوا ولا ترموا معوسوا مريم بقال سبها تصوّوا قوموا وأطمئوا تأمر دنقل كما تسمعوا صليوا قدم سلام لقدست دنقل مرعاة آب وإما بقيه أنتي مريم
ሰናይታ አሜን ማርያም ወብሩክ ስርየከስቺ መድኃኒየ ኩሉ ዓለም زعمت بيه بصرعك تمحيصن مهلا نسمع ሄሎ ኦ እግዚአብሔር አብ ኀዝየ ኩሉ መሐረነ ኦ ወልድ ዋሕድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ በጊዜ ምንዳቤ ወሐዘን እስመ ዘእንበሌከ ባይደ ኢነአምን ወለጻድቃን እሰን እምግባሮሙ ትምህሮሙ ለነሰ ለለዓለም ምግባረ ሰናይ ለመሃርከነ ወተአሚረ እሰመይ ማህሌረ ሃሌሉያ ሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይል መሐረነ አብ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ በሳይል ሃሌሉያ ሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ለከ ንፌኑ ስብሐተ ወለከ ናዕርግ አኮቴተ መሐረነ መሐሪ ኃጢአተነ አስተስርይ ዋድኅነነ ማይፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክ
ወመድኃኒነ ኢየሱስ ክርስቶስ ተሳሃለነ በብዝሃ ምሕረትከ ደምስስ አበሳነ ወፈኑ ሳይለ ቀላየነ ውእቱ ሳይል ሃሌሉያ መሐረና አብ መሐሪ ወተሳለነ አብሳሂለከ መሐሪ ኢታጥፋነ ተዘኪረከ ዘትካል እስመ መሐሪ አንተ ብዙህ ሳሂልከ ለኩሎሙ ለይጼውዑ ይጼውዑከ በጽድቅ ወትረ ከሃሊ ዘውስተ አድኅኖ ዘውስተ አድኅኖ አምላከነ ጻድቅ እስመ ጽድቅ ቃሉ ንሳሎ ለአብ ሳሂሎ እስመ አብ ያክል ለዘሳሎ ስብሐት ሎቱ ይደሉ ሃሌሉያ አኮቴት ለቱ ይደሉ ሃሌሉያ ክርስቶስ ለእግዚአ ኩሉ ሃሌሉያ ሃሌሉያ መኑ ተስፋዬ እግዚአብሔር ውስተ እዴከ እግዚኦ አማሃፅን ነፍሰየ ሀበ አምላከከ ምሕረት ሃፅን ነፍሰየ ሀበ ንጉሠ ስብሐት ሃፅን ነፍሰየ ሃፅን ነፍሰየ እምኩሉ ምግባር እኩይ አድኅና ለነፍስየ አምላከ ምሕረት አመ ሐፅን ነፍስየ አበ ንጉሠ
አመዓት ነፍስየ ምግባር እኮይ አድህና ለነፍስየ አበ አምላከ ምሕረት ነፍስ አበ ንጉሰ ስብሐት ነፍስ በእግዚእ ወአምላክየ ነፍስየ ኩሎ ምግባረ እኩይ አድህና ለነፍስየ ንሳሎ ጻድቅ እስመ ጽድቅ ቃሉ ንሳሎ ዘይክል ኩሎ ዋልቦ ዘይሳኖ ነዳያን ረዳየ ምንዱባን ንናብየከ ተማይፀነ ክልኩሎ ወአልቦ ዘይሳኖ አምላከ ነዳያን ናዛዜ ዙናን ናብየከ ተማይፀነ ዘይክል ኩሎ ዋልቦ ዘይሳኖ ወተስፋ ቅቦፃን ንናብየከ ተማይፀነ ወበከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ነግህ ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ተሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማይኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ዋይከለ ይትርሃቅ ወሚጥማተከ ምንነ ሃሌሉያ
ሳለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሃረድዎ ወገመድዎ ወዘረው ስጋሁ ከማሃመድ ወወሰድዎ ሀበ ሰብአ ነገስ ረገጸ ምድረ አንስአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አርየነ እግዚኦ ሳሂለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማይት ወእህቶሙ ለመላእክት ወንስግድ ኩልነ ሀበ ማርያም ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበርሁ ለንጉሥ አብይ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማይለቅት ለሰላም አብየየ እንቴ አየን ሰናይት ርግብየ ማዛ አፉሃ ከመኮል ወኩሉ ነገራ በሰላም ለዓለም ወለዓለም ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልየክሙ ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልየክሙ ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልየክሙ ንኡን
نسجد ونجني لاتين ونتفسى ونتحسي باتي اسمها أملاكيتي ድንግልናቲሃ ክልኤቲ ዛቲ ኢቲ ትንቢቶም ለነቢያት መገስበቶም ለሐዋርያት እሞም ለሰማዕት ውእቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባም አይር ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም መጎሰ መስቀሉ ወሀብተ ረድኤቱ ወትረ ይራቅ እምኔ ወእምነ ኩልክሙ
ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት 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 መሐረነ ክርስቶስ እግዚኦ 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 መሐረነ ክርስቶስ ልደነ ማርያም ምሕረተ ወልድኪ የሐወፀነ በአርያም ሳሊለነ ማርያም ለለ ሰዓቱ ተግባር እደዊሁ ለወልድኪ ንድፋ በከንቱ ኩሎ መዓልተ ኩሎ ሌሊተ ብዙኃት ኃጢአት ዘገበርነ በእንተ ማርያም ከመሃሪት እግዚኦ አውርድ ምሕረትከ በላዕነ እግዚኦ አቁርብ መዓተከ እንኔነ እግዚኦ ቀቦሙ ለኩሎሙ ሕዝበ ክርስቲያን እግዚኦ አይርግ
ተታግርቲከ ዋይማቲከ ኩሎም ክርስቶሳውያን እግዚኦ ቀቦ ርእሰ ሊቃነ ጳጳሳትነ አባ አንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀብቀልና ዝሃብካና ዕድመ ድማ ንጾም ንጸሎት ንንስሓ ንቁርባን ንሰማያዊ ነገር ንሰናይ ግብሪ ክንሓስበሉ ስክሓግዘና ቅዱስ እግዚአብሔር ኣምላኽና ጾምና ጸሎትና ምህልላና ድማ ተቀበለልና ወደቶ ሆሳኢናኻ ብርሃነ ትንሣኤኻ ድማ ብሰላም ኣብፅሓና ቅዱስ እግዚአብሔር ኣምላኽና ጾምዚ መንፈስ ንሕይለሉ መገድና ዝቐንዓሉ ህይወትና ዝልውጠሉ ተረፈና ንማልኣሉ ናብ ሰማይ ንጥምተሉ ግበረልና ካብ ልምድን ባህልና ውፂኻ መንፈስካ ተመሪሕና ብእምነት ተመሊእና ነጾም ዝኽንጸመሞ ምድራዊ በረኸትን ሰማያዊ ህይወትን ክንረኽበሉ ስክሓግዘና ቅዱስ እግዚአብሔር ኣምላኽና ንዓለም ሰላም ንዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ንኣብያተ ክርስቲያናትና ሰላም ሃበና ኣብ ጭንቅ መከራ ዘለዎ መስተሮ ፍጠረሎም ዝዓረፉ መንግስትኻ ውርሰልና ነብሳት ኣግብርቲ ኳይማትከ ገብረ ህይወት ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለው ፃናና ዓልና ጠሚየም ዘለው ንስዓልና ስጋብ ነፍሱ ተኣስሩ ተሓልና ስፋሕ ዝበለ ኣክበልና ቅዱስ እግዚአብሔር ኣምላኽና ኩሎም ወሊድና ንዕብዮም ዘለና ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ዝወፈሩ ድሓን የእትወልና ዝገሹ ድማ ድሓን መለሰልና ነዚ ኣብ ሃገርናን ከባቢናን ዘሎ ውግእን ወረ ውግእን ድማ እግዚአብሔር ኣምላኽና ማዕቁረልና ሰላም ሃበና ይኣኽለኩም በለና ናይ ኣዴና ቅድስት ድንግል ማርያም ኣማላድነት ናይ መላእክቲ ተራዳእነት ናይ ነቢያትን ሐዋርያትን ጻድቃንን ሰማዕታትን ጸሎታ ይትፈለየና ከምቲ ሐዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ድማ ሃበና ንሕና ንዝበደሉና በደልና ከምዝሓለና ከፋልለና እምበር ፈተና ይተትወና መንግስትን ሓይልን ክብርን ዘለኣለምና ካይማን ኦ እግዝእቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ናኸ ድንግል ስጋኹን ድንግል እግዚአብሔር ፀባኦት ጎይታ ሰራዊት ሰላም ለክሎ ስኺ ካብ ኣንስቲ ብርክቲ በረከት ዝኽብሩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ተመላኽ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ናብ ፍቁር ወድኺ ጸሊና ለምንልና ሓጢኣትና ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ለመን ኩሉ ሰዓት ንዘለኣለም ኣለ ተሳለን ሰላም
كلكم سلام وقويتانا እግዚአብሔር ኢየሱስ ክርስቶስ አምላክናን ቅዱሳን ደቀ መዛሙርትኻን ንንጽሐና ዋርያትካ ነዚ ንስኻትኩም ትረኦ ዘለኩም ኩሪ ብዙሓት እያትን ጻድቃን ደለግና ኻይራእይን ነዚ ንስኻትኩም ሰምዑ ዘለኩም ክሰምዑ ደለግና ኻይሰምዑናታትኩም ግና ዝርእያ ዘሎ ዓይንትኹምን ሰምዓ ዘሎ ኣዛንኩም ጻፊዮን ዘልካ ምንዓና እውን ከማኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ለሰሚዐ ወንጌል ቅዱስ ሰረቀ ብርሃን በራእያን በውስተ ጽልመት ማሪ ወመስተሳይል እግዚአብሔር ወጻድቅ አምላክ ብርሃን ለራድአን በውስተ ጽልመት መሐሪ ወመስተሳይል ወጻድቅ አምላክነ ረቀ ብርሃን ለራድአን በውስተ ጽልመት መሐሪ ወመስተሳይል እግዚአብሔር ወጻድቅ አምላክነ ብርሃን ለራድአን በውስተ ጽልመት መሐሪ ወመስተሳይል እግዚአብሔር ወጻድቅ
ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ መሐረና ኩሉ ግዜ ድማ ቅርበለልና ወንጌል ካምርሐና ብሓይልኻ ደግፈና ክብርና ሓዲካ ተዓረቐና ከም ምሕረትካ እምበርከም በደልና ይትኺደና ወዲ ሰብ መወዳእቱ እንተፀበቀ መወዳእታ ኩልና ድማ ኣፀብቐልና ጾምና ጸሎትና ሱባኤና ተቀበለልና ወደ ተወሳኢና ካብ ብርሃነ ትንሣኤኻ ድማ ብሰላም ኣብፅሓና ናብ ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ንሕደገልና ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስት ኃይልን ክብርን ንዘለዓለም ናትካ እሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ
تحليناخي دنقلخي ስጋኹን بسقاخون ድንግልኺ ኣደ እግዚአብሔር ጎይታ ሰራዊት سلام لك الله سخيخ ብርኽቲ رخرسخون برخي ኦ ምልእቲ ጸጋ እግዚአብሔር ምሳኺ እዩ ኦ ብስይ ደስ ይበልኪ حياتنا سريلنا ኣፍቑር ወድኺ ኢየሱስ ክርስቶስ انتنا حرت لمنلنا امين ወንጌለ መንግስት ወፅድቆ ዘአውፈና አውፈይኮከ መንግስተ ሰማያት ቀሪባላ እሞ እመኑን ተነስሑ እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንቆይኹን ወንጌል ማቴዎስ ምዕራፍ 26 ካብ ቁፅሪ 17 ክሳብ 25 በተቀዳመይቲ መዓልቲ በዓል ቅጫ እቶም ደቀ መዛሙርት ናብ ኢየሱስ መፅዮም ገንሸል ፋሲጋ ክትበልዕሲ ኣበይ ከነዳልወልካ ትደሊ በልዎ ንሱ ድማ በለ ናብ ከተማ ናብ እከለ ኪድሞ ግዜ ቀረበት ምስ ደቀ መዛሙርተይ ከዓ ፋሲጋ ኣባኻ ከፋስግ ይብላሎ መምህር በልዎ እቶም ደቀ መዛሙርት ድማ ኢየሱስ ከም ዝኣዘዞም ገበሩ ገንሸል ፋሲጋው እናዳለው ምስ መሰየ ምስቶም 12 ደቀ መዛሙርቱ ኣብ ማኣዲ ተቐመጠ ክበልዑ ከለው ከዓ ካባኻትኩም ሓደ ከም ዘትሕዘኒ ብሓቂ ይብለኩም ኣለኹ በሎም ንሳቶም ከዓ ብዙሕ ጉሃዩ በብሓደ እውን ጎይታይ ኣነ ዶኾን ኸውን ክብሉ ጀመሩ መሊሱ በሎም እቲ ኢዱ ምሳይ ኣብ ፃሕሊ ዝጠልቕ ንሱ እዩ ዘትሕዘኒ ወዲ ሰብሲ ከምቲ ተፃሕፈሉ ይኸይድ ግና ኸነት ወዲ ሰብ ብኡ ዝተሓዝ ሰብኣይ ወይልኡ እቲ ሰብኣይሲ እንተዘይውለድ መሐሾ ነይሩ እቲ ዘትሓዶ ይሁዳ ድማ መምህር ኣነ ዶኾን እየ ኢሉ መለሰ ንስኻ እኳ በልካ በሎ ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል መጽሐፈ ኪዳን ዘነገሮሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን ቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ቅዱስ እግዚአብሔር ቅዱስ ኃያል ቅዱስ
ቅዱስ ኃያል ቅዱስ ዘተንሥአ እሙታን አመ ሣልስት ወዘአርገ በስብሐት ውስተ ሰማያት ወነበረ የማናሁ ይኩን ሕያዋነ ወሙታነ ተሳሃለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ ጸጋሁ ለእግዚአብሔር የሃሉ ምስለክሙ ምስለ መንፈስከ ኮትዎ ለአምላክ ርቶ ይደሉ መድኃን ነፍስናን ዝኾንካን ዘይትልወጥና ኣኻና መሰረት ጥበባትን ዓቃቢ ኣልባብናን ዕልብናና ዘብራኻልና ጸልማት ሕልናና ሪቃ ብናትካ እምሮ ዝኸለልካና ንስኻኻ ነትን ጥፋት ወፈይ ናይ ጥሰብ መስቀል ወርድኻ ድሓንካዮ ብዘይጠፍእ ሓደ እስካ ብትእዛዝካ ድማ ስሕተታት ጠፈ ነቲ ጠፈረልኻዮ ብሞት ወድኻ ተበጅኻዮ ጎይታ ምእንቲ እዚ ንሕና ባሮትካ ነመስግነካ ኣሎና ንወድሰካ ኣለና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ጎይታ ዘኣጋእስቲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ኩር ምስጋና እዩ ቅድም ምሳኻ ዝነበረ ናትካ ቃልእን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣሉ ዝኾነ እወት ባህር ሰብ ንምድሓም ስጋ ተገልፀ ቃል ቃባሩታት ኢሃት ሓራ ዘውፃና ወድኻን ፍቁርካን ጎይታና ኢየሱስ ክርስቶስ ስለዚ ጎይታ ንሕና በረትካ ንወድሰካ ኣሎና
ጊዜ ውዳሴ ነቅርበልካ ኣለና ነፍሲ ተኸታዝሪ ንጭንቕ መንፈስ ሸለት ዘይበለ ነቶም ተሰዱ ዝቕበሎም ዝረደሙ ነቶም ርግረግ ሓጢኣት ተዋሒጦም ሳቃይ መድሓኒ ንጥመያት ዝሓልን ክፍዓት ዝውቀለሎም ዓርቅመናን ጻድቃን ዝምስክረሎም ንንጻሕን መደሪኦም ብጽድቅን ዝጽውዕዎ ሰማይ ንመበለት ቀዳን ዘኽታማት ዝኣልነት ኣምራን ዝጋኑ እምነትን ጓይ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራዝብ ኦ ጐይታ ከዕረፍና ኩሉ ሰዓና ኻና ወደስና ብዋምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጐይታና ኢየሱስን ብምስጋናን ጽንዓትን ዘለካን ዘለዓለም ዓለም ዘበቱለ ስብሃት ወኢሄዝ ለዓለመ ዓለም ስብሃት ለአብ ለዘአንቃህነ እምክብድንዋ ይደሎ ስብሃት ልዑል ፈወሰነ እምጽንዕ ሕማም ደሎ ስብሃት ለመንፈስ ቅዱስ ስለዝሃወፀነ እምአረ ደሎ አሜን ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህላ አምላክ ረበለልና ጾምና ጸሎትና ምህልላና ሱባኤና ድማ ተቀበለልና ተቀቢልካ ድማ መዓዝ ቁርድ ምሕረት ዘውርድ መወዳእታ ኩልና ዘጸብቅ ገጽካ ዘርኢ ኣብ የማንካ ዘቐመጥ ግበረልና ቅዱስ እግዚአብሔር አምላክና ወደ ተወሳይናኻ ብርሃነ ትንሣኤኻ ድማ ብሰላም ኣብጽሐና ንዓለም ሰላም እዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና ቅዱስ እግዚአብሔር አምላክና ዝሃብካና ዕድመ ድማ ሰማያዊ ነገር ክንሓስበሉ መንፈስ ክንዓብየሉ ፍረ ሃይማኖት ፍረ መንፈስ ቅዱስ ክንፈርየሉ ንስኻ ሓግዘና ቃልካ ፈራዲና ዘይኮነስ እንታይ ደኣ መጽደቂና ክኸውን ንስኻ ሓግዘና ነብሳታ ኣግብርቲካ ኢማቲከ ገብረ ህይወት ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለው ድማ ጸናንዓልና ንሕና ድማ እግዚአብሔር አምላክና ሓለፍትን ሞትን ኢና እሞ ብሞት ቅድሚ ምጽዋዕና ዝግባአና ክንገብር ድምፅኻ ኸነለሊ ኣዘዝካና ክንፍጽም ንስኻ ሓግዘና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ እሞ አሚን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕልና ኸድንግል ይኸይር ስጋኹም ድንግል ይኸይር ወደ እግዚአብሔር ጽባኦት ጐይታ ሰራዊት ሰላም ለክሎ ንስኺ ካብ አንስቲ ብርክቲ ኢኺ ፍረ ከርስኩም ብሩኽ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሚን بسم آب وولد ومنفس قدوس أهادو أملاك أمين كما يوعلكم كما يمسيكم كما يكأنيكم كلكم أبتفل ليبوتاخنكم أبرحقون كربان مسانا نزنا يسركي صلاة مهللا حبيركم نازم سخم أبوتاتن عديتاتن أحواتن حاتن
كما يكنيكم سلام እግዚአብሔር أملاخنا نعخاتكم يخون እግዚአብሔር أملاخنا سناي فقادو خوينو حانت غي حلفنا حانت غي كفلنا أبعد منا إذا معلت زيان إذا سعد زيان زوسخنا نتا ذهبنا ساعة معلت دما أبدا زلنا يخوينا نمسقانا كنكح نصلات كنكح እግዚአብሔር حيل سلا ذهبنا كبرن مسقانان نعو يخون زبصحنا يصلات كل دما እግዚአብሔር أملاخنا سميعو حطونا زملس مودعتنا زتصبق دما يقبرلنا أقدم أبيلنا وانجيل ماتيوس مراف أسران شدشتن كاب قصر عسر تشوعته كساب أسران حمشن أنبيبنا نيرنا من الباد دونجيلكم زعتكم كيتهلو مليسة كم ببائه بتا قداميت معلتي بعلق إجا توم دك أما زامرتو ناب إيسوس متيوم جنشل فاسقا تبلعسي أبي كان الدالو للكاتل للخابلوه نسد ما بله ناب كتما ناب اكلخي دمو جزيك قربت مسدك أما زامرتي كافاسقا أباخا خفاسق يبلع اللو ممهر بلوه تمدك أما زامرتو دما إيسوس كم زعززهم قبرو جنشل فاسقا ونادالو مسمسه مستم عسرته وكلتا دك أما زامرتو أما أدي تغمته كبال أخلو خاء كبخاتكم حدا خمزة حزني بحق بلكم على خبلم نساتهم كاء بزحقوا هايو بحدون ويتاي أنا دخن خون كبلو جمرو مليسو بلم اتي إيدو مساي أبصحلي زتقلق نسو يزت حزني ود سبسي كم تتصحف له يخيد جناخه نتود سبقو زتحسب أي ويلو اتسب أيتس انت زي ولاد محشنرو اتزت حزو يهودا دما ممهر أنا دخن إلو ملسه نسخا بلكا بلو سماين مدرن كحلفيو علي جنا أي كحلفني بلا كرسندك أما زامرتو كم فقار እግዚአብሔር أملاخنا مبار نحج مزاربيت على السنة كم قصر عسران 4 جناخه نتود سبقو زتحسب أيشي ويلؤو التبل كتكون ايامو እግዚአብሔር أملاخنا أباي حديرو نعاي نعاهم زخون مقدنا زقنع هيوتنا زلوت قالوا كمهرنا أبصلتكم ذكرني كلنا نسمع دما ناي منفس أأذاننا እግዚአብሔር أملاخنا كخفتلنا دما سناي فقادو يخونالنا بتا قداميتي معلتي بعلق إجا اتم دك أما زامرتو ناب إيسوس متيوم جنشل فاسقا ختبلعسي أبي كان الدالو والكا تدلل لخا بلوو إذا من الدلاوزي نتي فاسقا أوريت مقنياتو نتناي أوريت فاسيمئيو أملاخنا نتناي حدش كدان مسوعتي إذي صباح زسك السقائيو إذا صباح زفسس دمائلو زدالوه أما نتي فاسقا أوريت إيو أبي كان الدالو والكا مسبلوه قويتا دما نابتا ختم آخيدو اكلا زبها السبعة يالو جزيك قريبي إمو مسدك أما زامرتاي فاسقا خفاسق يبل الله ممهر بلوو إلو دامن كأتو مخانم أبتغتما اتسبوين من مخانو حابيرو مسما فلتو إيو لإخوام مغنياتو قويتا خلق كله نقول لحبريتا
نخل دما زي الجاجي ملكت غير يو زلقخكا وتم دك مزامرتو دما نابتا زبالهم كتما اتيم نابتا زبالهم بيت اتيم دما بعسر تخلتيهم جنشل فاسقا اداليوم دما ويتا دما مسدك مزامرتو مستم عسر تخلته مستقمت ابت معدي انتاي بلوم يزبلنا كبلعو خلوها كاباخاتكم حاده زت حزني بحقي ابلكم اللخوم كابز خمزي يدحننا نساتهم دما انتاي كونو كلهم قهايو بب حدا دما سخف كفيلوم قويتاي أنا دخون دما كبلو جمرو جن كل من تاي قبرو قهايو تنتاي يهبا مالو اثيم ساي ايدو ابص حل زت اللق نسئيو زت حزني الوا زي مسبله نبر السنخن مص ود سبسي كمتي تصحفلو يخيد جناخه اتود سبؤو زت حسب اي ويلو اتسب ايتس انت زي ولاد محشو نيرو مخنياتو ويتانان املاخنان مدحنينان يسوس كريستوس كاب سماي واخبرو كاب لعلاي سماي نام مدريك مصخلو تحابيو كخيد بصيحو خملس رئنا ون كخيد ايكونان مسيئو ود سبسي كنت تصحفلو يخيد ابزو زمصو كله النبيات تنبيوا النبيات تزاربوا النبيات دما ابرحو كله قدم عمتات حجم كخون لهم التنبيون زتصحفون كنت تصحفو اتود سبسي كمو كخيديو ود سب زبل زلمني قويتا نبعلو ايو جناخه نتود سب بوز تحسب اي جنا ويلؤم اتسب اي تسي انت زي ولاد محشو نيو معنك افي كي مسأ اي ترفني مو اتبسرو معنك افز مسأسي ويلؤم زبل قالون صحف الله امو عبوتات اديتات احوات احت ابي يحلف كمهاب زل فردي كبيت مخانو بويتا بعلو ينغرنا له لموين ننصحات سبات لموين جبن زي باللم سبات كم جبنياتات غيركا يحلف كاناي مهاب اب علمنا بزحي زلو اما لك نكرسوس يحلفكا كم مهاب ايو مخنياتو سب كبر ايو واغانا تفليتنا تغفللنا واغات التردينا نحنا نايمنينا انت دعلنا نايتو واغا زغفللنا ويتانان املاخنان مدحنينان يسوس كريستوس انا اوريا باولوس كزاربنا خلو اب قدماي قرنطوس مداف 6 كاب قصر 10 تشعت كساب 10 ناي رؤسكم كم زيكمكم بواغا خم تعدكم دو اي تفلطون اخم النا بعر لومي نتي كريستوس زمتلو نتي كريستوس واغا زخفللو نتي كريستوس دمو افسيسو دما بجاز خونلو يحلفنا انت هبنا نعنقفات انت خوينا
ويلنا نكرسوس يحلفنا خم ذهبنا نكرسوس دما كم زت حزنا أيو مخنياتو كرسوس واجاز خفل الله نفسي كرسوس بجاز حلف الله نفسي كرسوس دما دمو زفسس الله نفس انت كبرتي كبر واجاز تخفل الله اتا نفستي ادما كبرتي ايا امو ابوتات اديتات احوات احات لمي معنك افتي خين هلو لمي نصحاتي حليفنا نهب كين هلو لمو دما قبن زي بلوم كم قبننياتات ناب حيالات نام مدراويان سبا سلطان يحليفنا نهب كين هلو كنت انقاق يقبعنا ود سبسي خم تصحفلوك خيدي كنا خي نتود سب بؤوز تحسب عيقنا ويلو اتسبت السي انت زي ولاد محاشونيرو كبيد ما تنقلتايو كبيد قاليو مفرح قاليو اما لومي انا نسخاتكمن نكرسوس كن رخبي نخلنينا نتوم بسم بملكعوز تفترنا نتم كاب سمايات وريدو واغاز خفللنا دمو زفسسلنا سغانا سغوز قرسلنا عمنا نحد حدنا يحلف كان مهاب تليقنا نكرسوس يحلفنا خمس حبنا يئيو كم تعرب سقلتنا إلى مغلطة شحمت كم او مالات ايو هوريا باولوس نفس برمي مال اختو مراف 4 قطر عسران حمشن تعيز بلنا نسو بسر حطياتنا موته نسو بسر حطياتنا بجاتو هبه سلا صدقناون تنسى كبرنا املاخ يكون نتي بسر حطياتنا بجاز حلفلنا نتي سلا صدقنا دما نمسعرو زتنسالنا نموز سعرلنا نذكر انت دعا خوينا بجان خالقوت نحلف زي كل الناس نحنا إنا سلا خالقوت بجا نحلف امو إذا زمن زسي انت يكون مسل خون بجا دو نحلف علنا بجا نحلف علنا نسبدو بزي قبنهم نخسس لنا ولا نحنا كمي إنا زلنا أمو إذا زمان زي أحليف كان مهاب إذا زمان زي أحليف كان بزي قبنهم نسب متكع يزلمو كنت انت أقبعنا نتي بسر حاتياتنا بجاز توهبه نتي نصدقنا ونزتن سئم نعو كنت أمت يقبعنا ولا كوانتهم يحلفنا أنهم نساتهم حنات زي فديو على أملاخ انت عيزب لنا حنا مفداي ناباي ايو نايسب حنا مفداي نشتئع تسفع غيو صفعك تدفع غيو دفعك نايزي أبيهر حنا مفداي قنا كبيدي كابتن نايزي أبيهر حنا مفداي زوج عنا ولا حدا يلن أما قنا خينة تودسه بؤوز تحسب عيسي ويلو ويلو أما زمر داويت مزمر 4 حدا قصرة الشعب خمس بلنا واتزعمنو انجرايز بالعفتاويي اكوا شخناو على الليل زي قدس داويت كم تنبيد الزاربو زلو سلامن يزارب زلو سلا غويتا سلاتي ابزمنون ابز مدري زي نبره غويتا سلات بدحريو دحري شوعت شمنت 100 عمت صني حزمت غويتا سلئي قدس داويت اذا قال زي زنبيه زلو اتزمنو انجرايز بالعفتاوي يكو شخونا انت يقبرني على الليل
تنقويتا حليفو زهابي اكو 3 عمت ليتن معلتن بغدان كي حسبه بمقبي كي حسبه بكل نجار كي تشغله ويتابزو علونا وعلى ويتابز حضرنا حضره موتات كتنسو النار آية حنكاسات كويو النار آية لمسامات كنسو النار آية بحمش شقوقون بخلة عسان دما نحمش شحات قيبو ترف دما عسر تغلت مسب كالعو خلو كالعلو خلو زرعاية اكو إنور أما هو اتزعمنو انقرايز بالعين فتاويه يكوا شغناؤ على الليل لومي صبوق زقبرنا اللوم حماق كفودينا خلو سناي زقبرنا اللوم اكاي كفودينا خلو كنقرم يبلنان مغنياتو سناي زقبر قويتا انتاي رخبه اكاي رخبه فديني اتشتا هي انت سنايت عبكند تسناي زقبر كسي انتاي فديني اكاي فديني إلو أما نحنا اكاي كنقبر كي نركب نحنا حليفنا نهب كي نركب انبر اكاي تقبرنا يحلفهم تهابنا اتبجانا زي حلفة قويتا وديقنا عين ترفنينا السنتاي قبرنا ايو لعل كبلنا ايو كمتي هواريا باولوس يقرتا هواريا باول بيتروس اب قداماي ملؤكتو معراف 5 قطر 6 انت عايز بلنا اب قدمتا صنعتي ايد املاح تحت انت بالكم سي السنتاي كبلكم لعل كبلكم يكبرنا املاح يكون اما ابوتات اديتات احوات احات جناخه نتود سب بؤوز التحسب عيشي ويلو تسبع عيتسي انت زي ولاد محشنا مودعتا تحلفوا زهبه اتي يحلفوا كهب عبلبو زحسب زنبره اقدمو كندي كم زخفل توعائلو زنبره اتزت حزي يهودا دما انتاي بلا ازبلنا ممهر انا دخون يخون الى ملسه ويتا دما نسخه اكوا بلكا بلو امسولو يزي امسولو من البات اتم مسؤ زنبرو 11 يفلطون ويتا غنا يفلطون ريو نتو زفلط ويتا كمسلسي انا دخوني يخون الى حتيتو ويتا دما نسخه اكوا بلكا اما ابوتات اديتات احوات احات اذا قال زي سلا يهودا يكون انت صحيفو يهودا بزمنو غيرو يهودا دما تفريد اللي نحنا اب زمننا قنا سرح يهودا نسرح كاين هلو يهودا ناي زمننا خوينا كاين هلو دم نصحاتنا فسس كاين هلو نكرسوس زمتلم نكرسوس بجاز حلفلم بجا حلفنا نهب كاين هلو كنت انقاق قبعنا نفسنا خبرتيا نفسنا بواغاز تعدقت يا ناي رؤسهم كم زيكونكم بواغا كم تعدكم دو اي تفلطون يخم نأمن اي نأمن نقبل له نخلو حزب علم دام تنصوف جيشل املاخ كريستوس فاسيسلو ايو فاسيسلي الو تقبل زخبرك دحنيو كم زي فسسلو واقا كم زي تغفللو شلل زبلا دما مودعت ويو زخف امو جناخه نتود سب بوز التحز سبعيسي ويلو اتسبعي اتس انت زي ولاد محشنيرو امو اذا قال زلمي امن حد حدنا يحلفنا ونوهابلو امن حد حدنا دماني ان كاسسلو امن حد حدنا انه واقعسلو امن حد حدنا نبيت مع سرتي حلفنا انه وهابلو امن حد حدنا دما كسعموت دفينا نسب
እንحልፈሉ ከይህሉ ክንጥንቀቕ ግባአና ወኢሉ ትሰብትሲ እንተ ዘይውለድ መሓሸ እዩ ዝብል ዘሎ እሞ ኣብ ክንዲ يحلفنا وهابتي سلاسم كرسوس يحلفهم كوبنا أي بركات نساب معك أفتو مخان نحن سم كرسوس معك أفيخ وخانونا خلو وسيت عصبي وسيت سماوي هو تمو كم إلنا كنبر كم إلنا كنمالالس دما زي أبيهر نعين عخم ردعنا صقوا يبزحلنا معنك أفي كم مخان يحلونا جناخي نتود سب بوز التحسب أي جنا ويلو تخيلنا ندقف تخيلنا نمردع تخيلنا نقول نزود لمملع دا أمبر نمعنك أفي مخان نحليف كان مهاب نمدفع نمعمات كي نتجه እግዚአብሔር ይሰውረና መወዳእታ ሁሉና እተሰብትሲ እንተ ዘይውለድ መሐሸነሩ ዘይኮነሲ ንዑ ናየቦይ ብሩኻ ዝብል ድምፂ ክንሰምዕ ምእንቲ ሎሚ ካብ ግብሪ ይሁዳ ሎሚ ካብ ስራሕ ይሁዳ ሎሚ ካብ ተግባር ይሁዳ ክንርሐቅ ክንወፅእ እግዚአብሔር ንዓይ نعهم يحجزنا سلخلو እግዚአብሔር أملاخنا مسجانا يبصحيو صيني لكم سلت سمعهمني أبتقبروا صلاة እግዚአብሔር أملاخنا دما صيني له يسمعهم سلخلو እግዚአብሔር أملاخنا مسجانا يبصحيو نفس بسماء ومنفس قدوس ومنفس قدوس مسغانا يخونو مدحاني كريستوس مدحاني كريستوس باسم قدوس بنصح لنا بنصح لنا الزوريا مقدس نركب لنا نركب لنا لدت بيتلهم تمكت يرانوس تمكت يرانوس ሃይማኖት ተዋህዶ ድሕነ ስጋ ነፍስ ድሕነ ስጋ ነፍስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና ወይታ ቆይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወዓብየ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ እግዚኦ ስምዓኒ ናብ ጸሎተይ አቅልብ ስቃይ ትበል ብንርዓት
ጸሎተ ያዕልል ስቃይት በልብልኽያተይ ስደተኛ እየ ትሕቲ ጽላልካ ጋሻ ከምቶም አቦታተይ ኩሎም ስደተኛ እየ ትሕቲ ጽላልካ ጋሻ ከምቶም አቦታተይ ኩሎም ከምቲ ንዘኪዎስ ኣብ ልበይ ምጻኒ ብዓይኒ ምሕረት ተምተኒ ከምቲ ንዘኪዎስ ኣብ ልበይ ምጻኒ ብዓይኒ ምሕረት ተምተኒ እንተ ጠመትካዮ ኢየሱስ ኣብ መስቀሉ ትድሕኒ ኻበት ቁስሉ እንተ ጠመትካዮ ኢየሱስ ኣብ መስቀሉ ትድሕኒ ኻበት ቁስሉ ዝሰኣኖ ደሎ ንጎይታ ዝሰኣኖ ደሎ ንጎይታ ዝሰኣኖ የሎ ዝሰኣኖ የልዎ ንጎይታ ዝሰኣኖ ደሎ ንጎይታ ዝሰኣኖ ደሎ ንጎይታ ዝሰኣኖ የልዎ ዝሰኣኖ የልዎ ዝሰኣኖ የልዎ ንጎይታ ዝሰኣኖ ደሎ ንጎይታ ዝሰኣኖ ደሎ ንጎይታ ዝሰኣኖ የልዎ ዝሰኣኖ የልዎ ዝሰኣኖ የልዎ ንጎይታ ነፍሰይ ናብ ኣምላኽ የማዕቆባ ኣዳዊ የልዕል ናባኻ እማተይ ተንስየ ኣብ ቅድሚኻ ተደፊየ ኣምላኽ ኢኻምሁ የምልኸካ ንጉስ ኢኻምሁ መንግሥተካ ነፍሰይ ናብ ኣምላኽ የማዕቆባ ኣዳዊ የልዕል ናባኻ እማተይ ተንስየ ቅድሚኻ ተደፊየ ኣምላኽ ኢኻምሁ ኣምልኸካ ንጉስ ኢኻምሁ መንግሥተካ ነፍሰይ ናብ ኣምላኽ የማዕቆባ ኣዳወይ የልዕል ናባኻ ካብ ምቕማጠይ ተንስየ ቅድሚኻ ተደፊየ ኣምላኽ ኢኻምሁ የምልኸካ ንጉስ ኢኻምሁ መንግሥተካ ዝማሬና ዝማሬ መላእክት ተቀበልካ ተቀበለልና አሜን بزماري ملاك تتحقسك جابير أملخنا بزماري نارما تحقسلنا آمين حقس الله يزمر صوبة الله دما يسألي لكنا أخمو تتحقسنا بمزمور كان مسكنك تصابنا نارما بصلوت بأمنتك قربك أمنت وسخنا آمين قدس جابير أملخنا كلهم زبصحنا يصلوت تمهللنا يمهللا نصوم زلنا صوم أبقد ميخا قبول قبرلنا آمين سخات ريئو سخات سمعو قبرلنا آمين سميعها رئيها تقبل كادما كنتاتنا لوطلنا آمين ودأتنا أصبقلنا آمين معا تقرلنا محرات أوردلنا كم محرات كم بر كم بزحاتياتنا أي تخيدلنا آمين قدس جابير أملخنا كم عنك أفتي مخان دما حلونا نسب فتنا نسب معك أفتي نسب دما يحلف كوهاب تغين خون جابير أملخنا نسخ حق زنا آمين ويلخم يزبل تقالم جابير أملخنا كاب كم زن كندح نسخ حق زنا
كاب كم بخزنزح النسخ حجزنا آمين سلامات معلتو إلكنا خان مسكنك سلامات ديت دم حضرنا نفس بارتك قبر هيوات ولا تمي كأننا نفس عرفتها بلنا بس على أبونا أبراهام أبونا إسحاق أبونا يعقوب أنبرلنا آمين حزنانا أنا علنا إحنا دما موت مخنا فليتنا زي نبرت مخنا تردينا دما قبر زق بأننا نقبر سخ حجزنا تبى نازل لخا عدمنت عنان معلتن سجانا خنا جزفلو نبرز علم دي أخن أكبر زي كونس نتايدا سناي نجاركم قبرلو ناتكاهم كونلو تمسحا خنا للي إنامو خم قالك خنا نبرس حجزنا آمين أنا أبرانا تصبق لنا أنا أبرانا بزت تصبقوا مودعتنا دم تصبق إمو من بارنا كله نعخان خبري يخون آمين بنادينا قدس رنجل مريم ملادنا بناي ملاك ترى دأنت بناي نبياتنا ورياتنا صارك أن سمايتاتنا صلت تفلينا كم تناوري الزمهر كاي ما بسمايات تنبر ربنا ولا نسوا أكلنا سم كاي قدس من قصاتم صافات كم تاب سمايكم لما مدري يكون على تنجرانا لما حبنا نحن نزودلنا بدلكم زحدقنا لهم بدلنا نعمسنا عندنا وقفادنا نمبر فتنا يتتون من قصنا حيلن كبر النزال علمنات كايما أمين وزيتي مريم بناي قدس كبريل ملاك سلام تا سلام لك له بحلنا خدن قلي خي بسقاخون دن قلي خي أدي جابير صوات كويتا سراوي سلام لك له سخيكا أنا سبرختي خي فركر سومبرخي ومن تسقى جابير مساقي وأفسد دس ولك حتياتنا خسر لنا نفتو دخي يسكر ساس من تانا محرت لمن لنا أمين نفتح ويشري يكزينو عملك نمران يسكر ساس كان سريات يقدم ساسي أبسا ولدو لبركة ساتي وران أنتم أبي كانت وعيد يكونات وران سيروك سنات بسمكم كونوا فتانون صحنا يرسين يسكن دلوان سمات زيو مهار النكسوس ملا أسر تخلته زيو مهار النكسوس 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 بزحلفة محر النابز مسحلو النبا في المنفذ قدس بأنت أجتنا مريم مهار النكسوس ملا أسر تخلته بأنتك نمانكسوس بأنتك نمانكسوس بأنتك نمانكسوس بأنتك نمانكسوس بأنت أجتنا مريم مهار نكسوس بأنت أجتنا مريم نكسوس بأنت أجتنا مريم مهار نكسوس بأنت أجتنا مريم مهار نكسوس بأنت أجتنا مريم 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 مهار نكسوس እግዚአብሔር ይቀበሎ ኣብ ሰማይ ይዕረግ ስለ ኩሉ እግዚአብሔር አምላኽና ምስጋና ይብጽሐዮ ከምቲ ትማል ዝሐበርናዮ ናይ ቦና በሪሁን ገብረ ህይወት ኢልና ጸሎት ክንዝክሮ ጸናሕና ጽባሕ ሰዓት 8 ፈረቓን ክሳብ 10 ፈረቓን ፍትሓት ፍርቂ መዓልቲ ድማ ኣብ ቨርጂኒያ ቀብሪ እዩ حمد أدام زلب سليو نادينا لتي ولا تميكال دما نقدام إيو كاب ساعة 10 كساب فرق معلتي أبتناي مدهاني علم فايفر وسيو علمو تحبريتاب أقول لنا اتزد الله حجز كم إيمانان كم دك بيت كريستياننا كن قبرز قبعنا وكل حبريتا أقول له زوم ناي بيت كريستياننا دما كنت أكام سلازخنا كم دليتنا خنمس سلازين خيل أبزز لنا يخوينا فهم جزيز لنا بتزوم نتي نايت صلاة فتحات سنة سرعة صلاة كنا كافل أمه أو خوينا دما نفسهم يمحر حزنانية أنا نقنبل زيابير نخلنا نايت صباح سبات تقبلنا بروح مشيت تقبلنا زيابير قبل له سلا خلنا جر
كده